تعيب بوس لازم يمشي الحركة زبطة زي أخفت الجرة زبطة زي أخفت الجرة مشي تحاول ما تشكي بعدي زبطة أخفت الجرة زبطة أخفت الجرة ቦታ ክፍት ጎር ማለት ነው። የማን ጽጋም ነው? ቦታ ነው አንድ ጊዜ እንደማመጥ ዝዝና ይሆና እንደማመጥ يعني ليش جنوا على من دفاع من وحكا مريت هذا أملاحنا እግዚአብሔር ሰማዕታትን ንዝክር ከለና ዘይትካ ሓንቲ ተዋት ህዝቢ ትግራይ ከም ሽምዓ ካብ ጥዋፍ ነዲዶም ህዝቢ ትግራይ ብናመድህሉ እናበሉ እዞም ሰማዕታት ሎሚ ንዝክሮም ዘለና እቲ ዝሓለፈ መከራን ፀለባ ብፍላይ ድማ ካብ ቤተ ክርስቲያንና ንጹሃን ዜጋታትና ደም ዝፈሰሰሉ ፀልሚቱና ዝነበረ ብዝሓዚ ዘለናላ ንዝሓዚ ንዝክራ ዘለና ሰማዕታትና ከምዛ ሕዚ ኩላትና ወሊዕናዮ ዘለና ችቦ እናታቶም እቲ ሓቅን እቲ መስዋዕትን እናተወልዐ ህዝቢ ትግራይ ድማ ካብ ኺ ናብ ክኸይድ ንሳቶም ክብሩ መስዋዕቲ ይኸፍሉ እዮም። እዚ መስዋዕቲ እዚ ንጹህ መስዋዕቲ ስለ ዝኾነ ኩላትና ካብ ዝበርሃን በሪህዎ ዘሎ ህዝቢ ትግራይ ካብ ፀልማት ከውፅኡ ህዝቢ ትግራይ ካብ ፀልማት በሪሖም ነፃነቱ ከኽብሩ ኩሎም ሰማዕታት ሃገረ እግዚአብሔር ቅድስቲ ትግራይ ዛቴትካ ሂወቶም ሰዊዖም ንክብሪ ዓዶምን ንክብሪ ህዝቦምን ንክብሪ ቤተ ክርስቲያኖምን ገይሮም ኣብዚ ዓለም እዚ ብመስዋዕትነት ተፈሊዮም እዮም። ስለዚ እዚ መስዋዕቲ እዚ ቅድሚ ሕዚ ዝነበረ ኣብ ፀልማት ስለ ዝነበርና ፀልማት እዚ ድማ ተወጊዱ ሰላም በሪሁ ናታቶም ክሕሳ ዝኸውን ድማ ከምዚ ጥዋፍ እዚ ህዝብና ሃገርና በሪሁ ሰላም ኮይኑ ሰላም ዝሰፈነ ሰላም ዝዓሰለ ክኸውን ድማ ሰማዕታትና እናዘከርና ህዝብና ክበርህሉ ህዝብና ድማ ሰላም ክረኽበሉ እዩ። ስለዚ ሰማዕታትና ብፍሉይ ክንብሮ ከለና ካብ ትግራይ ንፅንተት ካብ ትግራይ ክበርስ ዝሓሰቡ ብዙሓት ሃገራት ተማኺሮም ሰሪሖም ዝገበርዎ እግዚአብሔር